ዕዙዝ ሰላምታና ተቐበሉ ዝኸበርኩም ተዓዘብትና፣ ከመይ ተምስዩ? ሰዓትና ኣኺሉ ንሎሚ ዓርቢ 1 ጥቅምቲ ሰዓት 9 ምሸት ዝተዳለወ ዜናዊ መሰናዶና ንፍልም ኣሎና። ክሳብ ፍጻመ ንምክትታልኩም ብኽብሪ ዝዕድም ኤደን ገብረስላሴ። ፍለማ ቀንዲ ርእስተ ዜና። ንመኣዛዊ ስርዓት ኣመጋግባ ዝምልከት ዓውደ መጽናዕቲ ንድፊ ብምድላው ተዛዚሙ። ኣመሓዳሪት ዞባ ሰሜናዊ ቀይሕ ባሕሪ ኣብ ንኡስ ዞባ ገልዓሎ ዑደት ኣካይዳ። ኣብ ዞባ ጋሽ ባርካ ረቂቕ ባህላዊ ውርሻታት ንምጽናዕ ኣብ ዝሰላሰል ዕማም ተራ ሞያውያን ክዓዝዝ መተሓሳሰቢ ቀሪቡ። መንግስቲ ኢትዮጵያ ሸውዓተ ሰብ መዚ ትካላት ሕቡራት ሃገራት ካብ ሃገሩ ክወጹ ኣዚዙ። ኤውሮጳዊ ሕብረት ምስ ኣውስትራልያ ከካይዶ ንዝወጠነ ንግዳዊ ርክብ ኣናዊሕዎ። ኣህጉራዊ ኤክስፖ ዱበይ ትማሊ ብወግዒ ተኸፊቱ። ዝርዝራት ዜና። ኣካል ናይቲ ንልዕሊ ሓደ ዓመት ክስርሓሉ ዝጸንሐ ምምሕያሽ መኣዛዊ ስርዓተ ኣመጋግባ ኣብ ኤርትራ ዝተሰምየ ፕሮጀክት ዝኾነ ዓውደ መጽናዕቲ ሎሚ መርሓ ጎደናን መምርሒ ጽሑፍን ብምንዳፍ ተዛዚሙ ኣሎ። ዳናይት ገብረ ህይወት ብመልክዕ ጸብጻብ ዘዳለወቶ ትሕዝቶ ይስዕብ። ብመንገዲ ማሕበራውን ባህላውን ለውጥን ርክባትን ዝተመሓየሸ ስርዓተ ኣመጋግባ ንምርግጋጽ ዝዓለመ፣ ካብ 29 መስከረም ኣብ ኣስመራ ክካየድ ዝቐነየ ናይ ምምኽኻር ዓውደ መጽናዕቲ፣ መርሓ ጎደናን መምርሒ ጽሑፍን ብምንዳፍ፣ ሎሚ 1 ጥቅምቲ ተዛዚሙ። ኣብቲ ዓውደ መጽናዕቲ፣ ምምዕባል ፍርያት ዓሳን መኣዛዊ መግብን፣ ተራ ትካላት ሕቡራት ሃገራት ኣብ ምምሕያሽ ስርዓተ ኣመጋግባን ምስኡ ዝተኣሳሰር ንጥፈታትን፣ ተራ ማዕከናት ዜና ኣብ ምብራኽ ንቕሓት ሕብረተሰብ ኣብ መኣዛዊ መግብን ኣመጋግባን፣ ምንዳፍ ስትራተጂካዊ ውጥን ስርዓተ ኣመጋግባ ሕብረተሰብ፣ ናይ ስራሕ ምቅሊት ዝምልከተን ሚኒስትርታት፣ ከምኡውን ኣብ ስርዓተ ኣመጋግባ ናይ ኣረኣእያ ለውጢ ምምጻእ ኣብ ዝብሉ ዛዕባታት ምይይጥ ተኻይዱ። ክኢላ ስነ ቀመም ኣከባብን መግብን ዶክተር ኤደን ታረቀ ኣብ ዝሃበቶ ሓበሬታ፣ እቲ ዓውደ መጽናዕቲ ነቲ ቅድሚ ሕጂ ብዝተፈላለዩ ኣካላት ብተናጸል ክካየድ ዝጸንሐ ኣብ ምምሕያሽ ስርዓተ ኣመጋግባ ዘተኮረ ንጥፈታት ናብ ሓደ መቓን ኣምጺኡ ናይ ሓባር ሸቶ ብምትሓዝ ውሁድ መርሓ ጎደናን መምርሒ ጽሑፍን ክህልዎ ከም ዝገበረ ኣረዲኣ። ኣብ ኣመጋግባና ዝምልከት ብዙሕ ስራሕ ይስራሕ እዩ ኣብዚ ዓዲ፣ ግን ውሁድ ኣይኮነን። ውሁድ ዘይምዃኑ ሓንሳብ ሓንሳብ ልክዕ ሓደ ስራሕ ኣብቲ ሓደ ይድገም፣ ኣብቲ ይድገም፣ ሃጓፋት ከኣ ኣይነለልን ዘለና። ሕጂ እንተ ደኣ ኩላና ተወሃሂድና ግን ሓደ እቲ ስራሕ ክንዲ ዝደጋገም፣ ብውሁድ ኮይኑ ብናይ ኩሉ ሰብ፣ እዚ ተሳታፍነት ጽቡቕ ስራሕ ይስራሕ። ካልኣይ ከኣኒ እቲ ሃጓፋት ዘሎና ነለሊ ማለት እዩ። ኣለሊና ከኣኒ ኩላህና ንሰርሓሉ። ናብዚ ክንበጽሕ እንድሕር ኮይንና ሪሰርች ሓደ ዓቢ ተራ ክጻወት ክኽእል ኣለዎ። ናይ ሪሰርች ኢንስቲቱሽን ክህልወና ክኽእል ኣለዎ። ብሃገር ደረጃ ናይ ምርመራ ትካላት ትካል ክህልወና ክኽእል ኣለዎ። ስለዚ ኣነ እዚኣ ከተኩራ ዝኽእል እንተ ደኣኒ ካብ ናትና ፍልጠት ተሞርኪስና ምኽርታት ክንህብ ኮይንና ፍልጠት ከነመንጭወሉ ንኽእል ባይታ ክህልወና ክኽእል ኣለዎ። ተጸዋዒ ውድብ መግብን ሕርሻን ኣብ ኤርትራ ሚስተር ስዒድ ባንሰ ምስ ኤሪና ኣብ ዘካየዶ ቃለ መሕትት፣ ሓላፍነት ውድቡ ምምሕያሽ ውሕስነት መግቢ፣ መኣዛዊ መግቢ፣ ምብራኽ ሕርሻዊ እቶትን ደረጃ መነባብሮ ኣብ ገጠራት ዝነብር ህዝቢ ምምሕያሽ ከም ዘጠቓልል ብምጥቃስ፣ ካብ 2022 ክሳብ 2031 ሓንጺጽዎ ዘሎ ስትራተጂ ብቐንዱ ዝሓሸ ስርዓተ ኣመጋግባ ኣብ ዝብል ዓንዲ ዝተሰረተ ከም ዝኾነ ኣብሪሁ። ተሳተፍቲ ድማ ኣተኩሮ ከይረኸቡ ኣብ ዝጸንሑ ዓንቀጽቲ ልምድታት፣ ምሕንጻጽ ውርጹጽ ስትራተጂ፣ ዝተዓመ ስራሕን ትጽቢት ዝግበረሉ ውጽኢትን ኣብ ዝብሉ ጉዳያት ድሕሪ ዘካየድዎ ዘተ፣ ነቲ ብመንገዲ ማሕበራውን ባህላውን ለውጥን ርክባትን መኣዛዊ ስርዓተ ኣመጋግባን ንምርግጋእ ዝሕግዝ መርሓ ጎደናን መምርሒ ጽሑፍን ነዲፎም። ኣመሓዳሪት ዞባ ሰሜናዊ ቀይሕ ባሕሪ ወይዘሮ ኣስመረት ኣብርሃ፣ ኩነታት ቀረብ ማሕበራዊ ኣገልግሎት ብኣካል ንምዕዛብን ምስ ዝምልከቶም ኣካላት ንምዝታይን ኣብ ንኡስ ዞባ ገልዓሎ ዑደት ኣካይዳ። ኣብቲ ብ27 28 መስከረም ዝገበረቶ ዑደት፣ ኣብ ምምሕዳራት ከባቢ ባዳ፣ ሓውሲ ከተማ ገልዓሎን ባርዶሊን ዝርከባ ትካላት ትምህርቲ፣ ጥዕናን ማይን ድሕሪ ምዕዛብ፣ ብዛዕባ ኣገልግሎተን ዘለወን ሕጽረታት ንምፍትሑ ክውሰዱ ዘለዎም ስጉምትታትን ምስ ዝምልከቶም ኣካላትን ዓበይቲ ዓድን ዘትያ። ኣብቲ ርክብ ወይዘሮ ኣስመረት፣ ተሳታፍነት ኣብ መኣዲ ትምህርቲ ምስቲ ኣብ ጽላት ዝተገብረ ወፍሪ ዝዳረግ ከምዘይኮነ ብምብራህ፣ ህዝቢ ደቁ ብሓፈሻ ደቂ ኣንስትዮ ድማ ብፍላይ ናብ ቤት ትምህርቲ ክልእኽን ክሳብ ዝለዓለ ደረጃ ክበጽሓ ከተባብዕን ክድግፍን ኣተሓሳሲባ። ተሳተፍቲ ብግደኦም ዛጊት ብመንግስቲ ዝተዋደደ ትካላት ማሕበራዊ ኣገልግሎት ብሓፈሻ፣ ትካላት ትምህርትን ጥዕናን ድማ ብፍላይ ኣብ ህይወቶም እፎይታ ፈጢሩ ከም ዘሎ ድሕሪ ምግላጽ፣ ትሑት ዘሎ ተሳታፍነት ኣብ መኣዲ ትምህርቲ ክብ ንምባል ዕቱብ ስጉምትታት ከም ዝወስዱ ኣረጋጊጾም። ንሳቶም ኣስዒቦም፣ ኣብ መዳይ መራኸቢታት፣ መጓዓዝያን ቀረብ ማይን ዘሎ ጸገማት ክፍታሕ ተላብዮም። ብዘይካዚ፣ ወይዘሮ ኣስመረት ኣብ ርሑቕ ከባቢታት ተመዲቦም ዝምስገን ኣገልግሎት ንዝህቡ ዘለዉ መንእሰያት ሓካይም ኣተባቢዓ። ኣብ ዞባ ጋሽ ባርካ ንዘሎ ጸጋታት ረቂቕ ባህላዊ ውርሻታት ዝምልከት ዘተ ኣብ ከተማ ባረንቱ ተቓኒዑ። እዚ ሃብታም ትሕዝቶ እዚ ብሰፊሑ ተጸኒዑን ተሰኒዱን ናብ ወለዶታት ዝመሓላለፈሉ ባይታ ንምፍጣር ኣብ ዝውሰድ ዘሎ ተበግሶታት ዘተኮረ ርክብ ብዝምልከት ወኪል ኤሪና ቀዳዊ ተወልደን ዘዳለዎ ዜናዊ ጸብጻብ ዮናስ ኣብርሃም ከቕርቦ እዩ። ኣብ ዝተፈላለየ ከባቢታት ዞባ ጋሽ ባርካ ዘሎ ጸጋታት ረቂቕ ባህላዊ ውርሻታት ብስነ ፍልጠታዊ ኣገባብ ተዳህሲሱን ተጸኒዑን ናብ ወለዶታት ዝመሓላለፈሉን ብግቡእ ተሰኒዱ ዝዕቀበሉን ባይታ ንምፍጣር ኣብ ዝካየድ ዘሎ ጻዕሪ፣ ተራ ሕብረተሰብ ብሓፈሻ ኣብቲ ዓውዲ ዝነጥፉ ሞያውያን ድማ ብፍላይ ክዓዝዝ መተሓሳሰቢ ቀሪቡ። ብ28 መስከረም ኣብ ባረንቱ ኣብ ዝተገብረ ርክብ፣ ኣብ ብሄራት ኩናማ፣ ናራ፣ ትግረን ብዳዌትን ዘሎ ንጅግንነት፣ ንማሕረስን ጉስነትን፣ ንመርዓን ሓዘንን ከምኡውን ካልእ መልክዓት ማሕበራዊ ህይወት ዝገልጹ ያታዊ ደርፍታትን ትልሂታትን፣ ኣልባሳትን ስልማትን፣ ባህላዊ ወግዕታትን ሕግታት እንዳባን ንምድህሳስ መባእታዊ ሞያዊ መጽናዕቲ ከም ዝተገብረን ሃብታም ትሕዝቶ ከም ዝተረኽበን ተገሊጹ። ኣብ ክፍሊ ባህልን ስፖርትን ዞባ ጋሽ ባርካ ሓላፊ ጨንፈር ባህሊ ኣቶ መሓመድ ፋይድ ኣብ ዝሃቦ መብርሂ፣ ኣብቲ ዞባ ሃብታም ትሕዝቶ ዘለዎም ባህላዊ ውርሻታት እኳ እንተለዉ፣ ብዘይካቶም ብውሱን ዓቕሚ ኣብ ሃገራዊ በዓላትን ፈስቲቫላትን ዝቐርቡ ትሕዝቶታትን ዝተዓቀቡ ውሱናት ሰነዳትን ዛጊት ዕምቆት ዘለዎ ዳህሳስን መጽናዕትን ከም ዘይተኻየደ ብምጥቃስ፣ ንምብርባሩ ዝውሰድ ዘሎ ተበግሶታት ጽቡቕ ውጽኢት ይርከቦ ከም ዘሎ ኣብሪሁ። ዋና ዳይሬክተር ክፍሊ ባህልን ስፖርትን ኣቶ እድሪስ ሳልሕ ብወገኑ፣ እቲ ብውሽጣዊ ዓቕሚ ናይቲ ክፍሊ ዝተገብረ መባእታዊ መጽናዕቲ ኣካል ናይቲ ረቂቕ ባህላዊ ውርሻታት ናይቲ ዞባ ብስነ ፍልጠታዊ ኣገባብ ብሰፊሑ ንምጽናዕን ንምስናድን ዝካየድ ዘሎ ጻዕሪ ከም ዝኾነ ብምሕባር፣ ኣብቲ ዓውዲ ውህሉል ተመክሮን ኣፍልጦን ዘለዎም ኣካላት ኣበርክቶኦም ክብ ከብሉ ጸዊዑ። ኣብቲ ኣጋጣሚ ንኣምር ትርጉምን ትሕዝቶን ባህሊ ብሓፈሻ፣ ረቂቕ ባህላዊ ውርሻታት ድማ ብፍላይ፣ ከምኡውን ንምድላው መጽናዕታዊ ትሕዝቶ ዘሀብትሙ ሜላታት ዝምልከት መግለጺ ብሞያውያን ተዋሂቡ። ተሳተፍቲ ድማ ዝተገብረ መጽናዕቲ ክሰፍሕን ክዓሙቕን፣ ርኽበታት መጽናዕቲ ብግቡእ ክስነድን ክዕቀብን፣ ዝውጠኑ መጽናዕትታት ድማ ሞያውያን ዘሳትፉ ክኾኑ ዝብልን ካልእን ርእይቶታት ኣቕሪቦም። ምስ ዜናታት ውሽጢ ሃገር ኢና ዘለና፣ ክቡራት ተዓዘብትና። ሓበሬታ ካብ ሚኒስትሪ ጥዕና ኣሎና። ኮሮና ቫይረስ ተረኺብዎም ኣብ ሆስፒታላት ዞባ ማእከል ተዓቒቦም ክንክን ክግበረሎም ዝጸንሑ ሰለስተ ዜጋታት ሓውዮም ተፋንዮም። በዚ መሰረት ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ሎሚ 6722 በጺሑ ኣሎ። 6638 ካብዚኦም ሓውዮም ዝተፋነዉ፣ 42 ብሞት ዝተፈልዩ፣ 42 ድማ ገና ኣብ ሆስፒታላት ተዓቒቦም ዝርከቡ እዮም። ሚኒስትሪ ጥዕና፣ 1 ጥቅምቲ 2021። ብመንከስቲ ጣንጡ ዝመሓላለፉ ሕማማት ንምጥፋእ ኣብ ዝካየድ ጻዕሪ፣ ኣብ ከተማ መንደፈራ ዝርከብ መደበር መጽናዕቲ ስነ ሓሸራ ዝምስገን ተራ ይጻወት ከም ዘሎ ተሓቢሩ። ወኪል ኤሪና ፊልሞን ትካቦ ንዘዳለዎ ዜናዊ ትሕዝቶ ኣዜብ ብርሃነ። ኣብ ከተማ መንደፈራ ተደኲኑ ዝርከብ መደበር መጽናዕቲ ስነ ሓሸራ ኢንቶሞሎጂ፣ ባህርያትን ዓሌታትን ጣንጡ ኣብ ምልላይ ዘካይዶ መጽናዕቲ፣ ኣብ ምግታእ ተርእዮ ሕማም ዓሶ ዝምስገን ተራ ከም ዘለዎ ተገሊጹ። ኣብቲ መደበር ዝነጥፍ ክኢላ ከም ካልኣይ፣ ምንጻግ ኣባይቲ። ምንጻግ ኣባይቲ ከምቲ ኩላትና ንፈልጦ፣ ብባጀት ክንሪኦ ከለና፣ ብሎጂስቲክ ክንሪኦ ከለና፣ ብዓቕሚ ሰብ ክንሪኦ ከለና፣ ኣዝዩ ኣህላኽን ኣዝዩ ገዚፍ ባጀት ዝሓትትን ኣድካምን ስራሕ እዩ። ቅድሚ ጸረ ጣንጡ፣ ቅድሚ IRS ወይ ውሽጢ ውሽጢ ገዛ። ገለ ከዓ ኣብ ግዳም ራባሓ፣ ኣብ ግዳም ነኽሳ፣ ኣብ ግዳም ከዓ የዕርፋ ማለት እዩ። ስለዚ ምንጻግ ኣባይቲ ጥራሕ ኮይኑ ይተርፍ ማለት እዩ። ሜላታት ምክልኻል ሕማም ዓሶ ብስነ ሓሸራ ከም ዝጽንዑ ዝሓበረ ኣቶ ኣስመሮም፣ ጣንጡ ካብ ዝፋረያሉ ከባቢታት ሕንጸታት ብምምጻእ 21 ዓሌታት ጣንጡ ተለልየን ከም ዘለዋ ኣፍሊጡ። ብዘይካዚ ብቕዓት ናይቲ ጣንጡ ንምጥፋእ ዝንስነስ ናምስያ ዝስበነሉን መድሃኒታት ንምርግጋጽን ኣብ ሰብ፣ እንስሳ፣ ኣከባብን ዘለዎ ጽልዋ ንምፍላጥን ደቂቕ መጽናዕቲ ከም ዝካየድ ኣብሪሁ። ሓላፊ እቲ መደበር መጽናዕቲ ስነ ሓሸራ ኣቶ ግርማይ ወረደ ብወገኑ፣ ሳላ ዝተወሃሃደ ጻዕሪ ህዝብን ኣካላት መንግስትን ተርእዮ ሕማም ዓሶ ናብ ዝተሓተ ደረጃ ወሪዱ ከም ዘሎ ብምጥቃስ፣ ካብ ወርሒ መስከረም ክሳብ ወርሒ ታሕሳስ ንምርባሕ ጣንጡ ምቹእ ወቕቲ ብምዃኑ፣ ህዝቢ ስሩዕ ኣከባብያዊ ጽሬት ከካይድን ግቡእ ኣጠቓቕማ ናምስያ ከዘውትርን ኣዘኻኺሩ። ነፍሲ ወከፍ ስድራ ቤት ኣብ ነፍሲ ወከፍ ዓራቱ ላምስያ ክህሉ፣ ላምስያ ኣዕጢቑ ኸዓ ላምስያን ዓራትን 24 ሰዓት ክፈላለ ከም ዘይክእል ንኽገብሩ እቲ ኣስተምህሮ ንህቦም ኢና። ካልእ ከዓ ዕቋር ማያት ዝበሃል ኣብ ከባቢኦም ክህሉ የብሉን። እዚ እቲ ብሓባር ምምሕዳር ዘወሃሃዶ፣ ኣባላት ሕክምና ኣብኡ ዝርከቡ ዘወሃሃድዎ ናይ ሓባር ናይ ወፍሪ ኩነታት ክካየዱ ከሎ፣ ናይ ወፍሪ ጽሬት ምስ ኣካየዱ እቲ ኣከባቢ ነጻ ይገብርዎ ኣለዉ። ነጻ ምዃን ማለት ከዓኒ እቲ ሕማም ዕድል የብሉን ማለት እዩ። ኣብ መወዳእታ ኣቶ ግርማይ እቲ መደበር ብዓቕምን ሞያን ጎልቢቱ እኳ እንተሎ፣ ብምሉእ ዓቕሙ ክነጥፍ እንተኾይኑ ግዳ ዘለዎ ሕጽረት መሳርሒታትን ጸሓያዊ ጸዓትን ፍታሕ ክረክብ ተማሕጺኑ። ናብ ዜናታት ወጻኢ ምስ ንሰግር፣ መንግስቲ ኢትዮጵያ ኣብ ውሽጣዊ ጉዳያት ሃገሩ ምትእትታው ንዝገበሩ ተጸዋዒት ማዕከን ህጻናት ሕቡራት ሃገራት ዩኒሴፍ፣ ወኪል ትካል ምውሃድ ሰብኣዊ ጉዳያት OCHA፣ ከምኡ እውን ወኪል ቤት ጽሕፈት ላዕለዋይ ኮሚሽነር ጉዳይ ሰብኣዊ መሰላት OHCHR ዝርከብዎም ሸውዓተ ላዕለዎት ሰብ መዚ ሕቡራት ሃገራት ካብቲ ሃገር ክወጹ ትእዛዝ ኣመሓላሊፉ። መንግስቲ ኢትዮጵያ እቶም ኣብ ዘይሕጋዊ ንጥፈታት ዝተዋስኡ ወጻእተኛታት ኣባላት ዝተፈላለያ ትካላት ውድብ ኣብ ውሽጢ 72 ሰዓታት ጠቕሊሎም ክወጹ እዩ ኣዚዙ ዘሎ። ሚኒስትሪ ጉዳያት ወጻኢ ኢትዮጵያ ትማሊ 30 መስከረም ኣብ ዘውጽኦ መግለጺ፣ ወከልቲ ተን ትካላት ከካይድዎ ዝጸንሑ ዘይሕጋዊ ንጥፈታት መንግስቲ ኢትዮጵያ ምስተን ትካላት ዝጸንሖ ዝምድና ክምርምር ዘገድድ ኮይኑ ከም ዝረኸቦ ኣፍሊጡ። መንግስቲ ኢትዮጵያ ጉዳይ ክልል ትግራይ ውሽጣዊ ጉዳይ ኢትዮጵያ ስለ ዝኾነ፣ ኣብኡ ዝግበር ምትእትታው ኮነ ብምስምስ ሰብኣዊ ጉዳያት ንሽበራዊ ጃንዳ ወያነ ንምድሓን ዝካየድ ውዲት ተቐባልነት ከም ዘይብሉን ካብ ግህሰት ልኡላውነት ፈልዩ ከም ዘይርእዮን ብተደጋጋሚ ክገልጽ ጸኒሑ እዩ። ካብ ሕጋዊ መዝነቶም ወጻኢ ኣንጻር ልኡላውነትን ሃገራዊ ድሕነትን ኣአንጋዲት ሃገር ዝዋስኡ ዲፕሎማሰኛታትን ወከልቲ ኣህጉራውያን ውድባትን ካብ ሃገር ክወጹ ትእዛዝ ምትሕልላፍ ልሙድን ንኣህጉራዊ ሕጋጋት ማለት ውዕል ጀኔቫ ዘይጥሕስን እዩ። ኣውስትራልያ ሳብማሪናት ፈረንሳ ክትሽምት ንዝኣተወቶ ውዕል ድሕሪ ምስራዛ፣ በቲ ስጉምቲ ዝተቖጥዐት ኤውሮጳዊ ሕብረት ምስቲ ሃገር ክካይዶ ንዝወጠነ ንግዳዊ ርክብ ብሓደ ወርሒ ከም ዘናውሖ ኣፍሊጡ። ንግዳዊ ርክብ ኤውሮጳዊ ሕብረትን ኣውስትራልያን ኣብዚ ወርሒ እዚ ክካየድ መደብ ከም ዝነበረ እዩ ዝግለጽ። ክልቲኦም ወገናት ኣብዚ ርክብ ነጻ ንግዳዊ ስምምዓት ክፈራረሙ እዩ ትጽቢት ነይሩ። ኣውስትራልያ ኣስታት 66 ቢልዮን ዶላር ዝዋግአን 12 ሳብማሪናት ፈረንሳ ንምሽማት ኣብ 2016 ከም እተሰማምዐት ዝፍለጥ ኮይኑ፣ ነቲ ውዕል ኣብ ዝሓለፈ ወርሒ መስከረም ምስ ኣሜሪካ ድሕሪ ዝኸተመቶ ተመሳሳሊ ስምምዕ ከም ዝሰረዘቶ ይዝከር። ምስራዝ ናይቲ ውዕል ንፈረንሳ ጥራይ ዘይኮነ፣ ንኣባላት ሃገራት ኤውሮጳዊ ሕብረት ከም ዘቖጥዐ ይሕበር። ብሰንኪ እቲ ጉዳይ ዲፕሎማስያዊ ዝምድና ፈረንሳን ኣውስትራልያን ብኣሉታ ተጸልዩ ከም ዘሎ ጸብጻባት የረድኡ። ኣብ ዱባይ ብሰንኪ ለበዳ ኮሮና ቫይረስ ተደናጉዩ ዝጸንሐ ኣስታት 7 ቢልዮን ዶላር ወጻኢ ዝተገብረሉን ኣህጉራዊ ኤክስፖ ትማሊ 30 መስከረም ብወግዒ ተኸፊቱ። ኣብዚ ኣህጉራዊ ምርኢት 190 ሃገራት ንባህለንን ገስጋስ ምዕባለአንን ኣብ ዝተፈላለየ ጽላታትን ዘንጸባርቕሉ ትሕዝቶ የቕርባ ኣለዋ። እዚ ድሕሪ ክስተት ለበዳ ኮሮና ቫይረስ ካብ ዝተወደቡ ተመሳሰልቲ ምርኢታት ዝዓበየ ምዃኑ ዝተነግረሉ ኤክስፖ ክሳብ ወርሒ መጋቢት 2022 ክቕጽል እዩ። ኣህጉራዊ ኤክስፖ ዱበይ 25 ሚልዮን በጻሕቲ ከአንግድ ትጽቢት ይግበር። እዚ ኣብ ዞባ ማእከላይ ምብራቕ ናይ ፈለማ ዝኾነ ኣህጉራዊ ምርኢት ጽላት ቱሪዝም ዱበይ ብምብርባር ቁጠባዊ ረብሓታታ ንምድንፋዕ እወታዊ ተራ ከም ዝህልዎ ብኣግኡ ተኣሚቱ ኣሎ። ሰሜን ኮርያ ትማሊ 30 መስከረም ዕዉት ምዃኑ ዝገለጸቶ ፈተነ ጸረ ነፈርቲ ሚሳይል ከም ዘካየደት ወግዓዊት መደበር ቴሌቪዥን እታ ሃገር ኣቃሊሓ። እታ ሃገር ኣብ ውሽጢ ሓደ ሰሙን ክልተ ፈተነታት ዝተራቐቐ ኣጽዋር ምክያዳ ንቕልውላው ሓውሲ ደሴት ኮርያ መሊሱ ከኽርሮ ከም ዝኽእል ናይ ቀረባ ተዓዘብቲ ይእምቱ። ሰሜን ኮርያ ብ28 መስከረም ልዕሊ ፍጥነት ድምጺ ናይ ዝውንጭፍ ፈተነ ሚሳይል ከም ዘካየደት ይዝከር። ኣብ ልዕሊኣ ጸኒዑ ዘሎ እገዳ ክለዓል ትጽውዕ ዝጸንሐት ሰሜን ኮርያ ወተሃደራዊ ዓቕማ ብምድንፋዕ ልኡላውነታ ንምዕቃብ እተካይዶ ፈተነታት ሚሳይል ከም እትቕጽሎ እያ ክትሕብር ጸኒሓ። እታ ሃገር ኣሜሪካን ደቡብ ኮርያን ዘካይድኦ ዘለዋ ተደጋጋሚ ሓበራዊ ወተሃደራዊ ልምምድ ተመሳሳሊ ስጉምትታት ክትወስድ ከም ዝደፋፍኣ ገሊጻ ኣላ። ፕረዚደንት ቱኒዝያ ቀይስ ስዒድ ኣብ ታሪኽ እታ ሃገር ንፈለማ እዋን ጓል ኣንስተይቲ ቀዳማይ ሚኒስተር መዚዙ። ፕረዚደንት ቀይስ ኣብ ፖለቲካዊ ጽፍሕታት ቱኒዝያ ብዙሕ ተፈላጥነት ንዘይጸንሓ ሓዳስ ቀዳመይቲ ሚኒስተር ነጅላ ቡድን ብ29 መስከረም ኣባል ካቢነ ብምምዛዝ መንግስቲ ክትምስርት ሸይምዋ። ኣብ 2019 ኣብ ዝተኻየደ ፕረዚደንታዊ ምርጫ ዝተዓወተ ፕረዚደንት ቀይስ ኣብ ዝሓለፈ ወርሒ ሓምለ መንግስቲ ብምፍራስ ንቕዋም እታ ሃገር ከም ዘደስከሎ ይፍለጥ። ምምዛዝ ሓዳስ ቀዳመይቲ ሚኒስተር ኣካል ናይቲ ኣብ ሃገሩ ክተኣታትዎ ዝወሰነ ፖሊሲታት ምዃኑ ዝገለጸ ፕረዚደንት ቀይስ፣ ዝምስረት ሓድሽ መንግስቲ ንኹሉ ህዝቢ ዘገልግልን ንብልሽውና ዝቃለስን ክኸውን ከም ዘለዎ ገሊጹ። ነዚ ሰዓት ዝተዳለወ ዜና መሰናድኦ ንምዝዛም ቀንዲ ርእሰ ዜና ክንደግም። ንመኣዛዊ ስርዓተ ኣመጋግባ ዝምልከት ዓውደ መጽናዕቲ ንድፊ ብምድላው ተዛዚሙ። ኣመሓዳሪት ዞባ ሰሜናዊ ቀይሕ ባሕሪ ኣብ ንኡስ ዞባ ገልዓሎ ዑደት ኣካይዳ። ኣብ ዞባ ጋሽ ባርካ ረቂቕ ባህላዊ ውርሻታት ንምጽናዕ ኣብ ዝሰላሰል ዕማም ተራ ሞያውያን ክዓዝዝ መተሓሳሰቢ ቀሪቡ። መንግስቲ ኢትዮጵያ ሸውዓተ ሰብ መዚ ትካላት ሕቡራት ሃገራት ካብ ሃገሩ ክወጹ ኣዚዙ። ኤውሮጳዊ ሕብረት ምስ ኣውስትራልያ ከካይዶ ንዝወጠነ ንግዳዊ ርክብ ኣናዊሕዎ። ኣህጉራዊ ኤክስፖ ዱበይ ትማሊ ብወግዒ ተኸፊቱ። ናይ ሰዓት ዜናዊ መሰናዶና ኣብዚ ዛዚምና ኣለና። ብሩኽ ምሸት።